ዝርዝራት ዜና። ኤርትራ ትኣቶ ዘላ ተስፉ መድረኽ ፍረ ጽንዓትን ስጡም ሓድነትን ምዃኑ ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስጢፋኖስ ሃብተማርያም ንኤርትራውያን ነበርቲ ለንደን ኣብ ዘካየዶ ሰሚናር ገሊጹ። ኣብቲ ሓያሎ ዜጋታት ዝተሳተፍዎ ብ31 ጥሪ ዝተኻየደ ሰሚናር ኣምባሳደር እስጢፋኖስ ንመደባት ልምዓትን መኸተ ሓፋሽ ህዝቢ ኤርትራን ብሰፊሑ ድሕሪ ምዝርዛር፣ ኤርትራውያን በብኸባቢኡ ዘሰላስልዎ ዘለዉ ኣኼባታት ህዝባዊ መኸተ ኣብዚ ቀንዲ እዋናዊ ተልእኾ ዝቐንዐ ምዃኑ ኣነጺሩ። ንምቋም ሃገራዊ ሽማግለ ኣብ ዓባይ ብሪጣንያን በጺሕዎ ዘሎ ደረጃን ብዝምልከት ኣብ ዝሃቦ መብርሂ ድማ፣ እቲ መደብ ናይ መወዳእታ መልክዑ ሒዙ ከም ዘሎ ብምንጻር፣ እቲ ቀንዲ ዕላማ ወጻኢ ናይ ዝርከቡ ዜጋታት ንቕሓትን ውዳበን ብምብራኽ ተሳትፎኦም ኣብ ሃገራዊ መደባት ዝያዳ ዝሕይልሉ ባይታ ንምጥጣሕ ምዃኑ ኣብሪሁ። ሓላፊ ቆንስላዊ ጉዳያት ኣቶ ሱሌማን ሓሰን ብወገኑ፣ ጸብጻብ ዝተሰላሰለ ዕማማት ድሕሪ ምቕራብ፣ ኤርትራዊ ወረቐት መንነት ንምቕያርን ቆንስላዊ ስርሓት ንምሕያልን ኣብ ዝካየድ ጻዕሪ ተራ ዜጋታት ዝያዳ ክዓዝዝ ኣዘኻኺሩ። ተሳተፍቲ ብወገኖም፣ ብውህደት ህዝብን መንግስትን ዝሰላሰል ዘሎ መደባት መኸተን ልምዓትን ዘለዎም ደገፍ ብምግላጽ፣ ዝውጠኑ ሃገራዊ መደባት ንምዕዋት ከም ወትሩ ተሳትፎኦምን ኣበርክቶምን ክብ ከም ዘብሉ ኣረጋጊጾም። ካብ ዝተፈላለየ ከባብታትን ሃገርን ወጻእን ዝመጹ መንእሰያት ጸጋታትን ታሪኽን ሃገሮም ክፈልጡ ዝዓለመ ዑደት ናብ ደሴት ሓራት ኣካይዶም። ምስኦም ዝተጓዕዘ ወኪል ኤሪና ጀማል ምዒተልከን ዘዳሎ ጸብጻብ ያሲን ሳልሕ ከቕርቦ እዩ። ጸጋታት ሃገሮምን ባህሎምን ዝፈልጡሉ መደባት ብውህደት ኩሎም ኣካላት መንግስቲ ብሰፊሑ ክድፍኣሉ ብ27 ጥሪ ናብ ደሴት ሓራት ዑደት ዘካየዱ መንእሰያት ጸዊዖም። ዕላማ እቲ ካብ ዝተፈላለየ ከባቢታት ሃገርን ወጻእን ዝመጹ መንእሰያት ዝተሳተፍዎ ዑደት፣ መንእሰያት ጸጋታትን ታሪኽን ሃገሮም ብግቡእ ክፈልጡ፣ ዝሰላሰል ዘሎ መደባት ልምዓት ንኽዕዘቡን ሓድሕዳዊ ተመክሮ ንኽለዋወጡን ምዃኑ ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ሓቢሩ። እቲ መንእሰይ ባሕሪ ኣለና ምባል እንተዘይኮይኑ፣ ብዛዕባ ባሕሪ ዘለዎም ኣፍልጦ ካብ ቦታ ናብ ቦታ ዝተፈልየ ስለ ዝኾነ፣ ነዚ መንእሰይ ካድራት ናይ ማሕበር፣ ካድራት መወዳእታ፣ ካድራት ናይዛ ሃገር፣ ካድራት ናይ መንግስቲ፣ ናይ ግንባር ስለ ዝኾኑ፣ ናይ ጽባሕ መራሕቲ ናይዛ ሃገር ስለ ዝኾኑ፣ ተረከብቲ ሕድሪ ስውኣት ስለ ዝኾኑ፣ መሬታዊ ክፋል ጥራይ ዘይኮነስ፣ ማያዊ ክፋል ናይዛ ሃገር ብግቡእ ክላለዩ ዝዓለመ እዩ። ነቲ መኣዲ ስነ ጥበብ፣ ባህላዊ ምርኢትን እናዘናግዑ ዝምህሩ መደባትን ዘጠቓለለ ዑደት፣ ዓቢ ረብሓ ከም ዝረኸብሉ ዝሓበሩ እቶም መንእሰያት፣ ከምዚ ዓይነት መደባት ብስሩዕን ናብ ዝተፈላለየ ከባቢታት ሃገርን ክካየድ ኣዘኻኺሮም። ኣብ ሃማመተኤ ሓላፊት ምክትታል ዞባታት መንእሰይ ሄለን ኣሚነ፣ ኣብዚ ዓመት እዚ ብዝሓሸን ዝበለጸን ኣገባብ ናይ ዑደት መደባት ክካየድ ምዃኑ ኣብሪሃ። ዑደት ከኣ ሓደ ካብቲ ንውድባዊ መዳይና እንጥቀመሉ ንጥፈታት ሓደ እዩ። ስለዚ ሓደ ዘለካ ጸጋታት፣ እንታይ ትመስል ኤርትራ ንምፍላጥ ማለት እዩ። ደሓር ኣብዚ መጺኻ ትብል ከኣ ዋንነት ይስምዓካ። ዋንነት ተተሰሚዕካ ከኣ ብኡ መንጽር እንታይ ክትገብር ከም ዘለካ፣ ነቲ ጸጋታትካ፣ ነቲ ዘሎ ጸጋታትካ ምስ ፈለጥካዮ ኢኻ ክትጥቀመሉ። ስለዚ ዋንነት ተሰሚዕዎም እቶም መንእሰያት መጻኢ፣ እዚ ንሪኦ ዘለና ጽልዋታት፣ ነቲ ቻለንጅስ ዘጋጥሞም ዘሎ ቻለንጅስ ብምርኣይ ምእማን ስለ ዝኾነ ክርእይዎ ኣለዎም ስለ ዝበልና፣ እሱ ክሕግዞም እዩ፣ ነቲ ብድሆታት፣ ነቲ ዘለዎም ብድሆታት ንምስጋር ይሕግዞም እዩ ዝብል ግምት ኣለኒ። ኦፍ ኮርስ ከኣ ክሕግዞም እዩ። ብኡ መንጽር ከኣ ዘሎ ጸጋታት ከኣ ከመይ ይጥቀሙሉ እውን መጻኢ፣ ምኽንያቱ መንእሰያት ስለ ዝኾኑ ናይ ጽባሕ ተረከብቲ ናይዚ ሃገር ንሳቶም እዮም። ካብ ወደባዊት ከተማ ባጽዕ ንሸነኽ ሰሜን ኣስታት 53 ኪሎ ሜተር ርሒቓ እትርከብ ደሴት ሓራት፣ ኣብ ግዜ ሓርነታዊ ቃልሲ፣ ሓይሊ ባሕሪ ህዝባዊ ግንባር ከም መሐበሪት ኣንፈትን ከውልን ዝጥቀመላ ዝነበረ ታሪኻዊት ቦታ እያ። ኣብ ንኡስ ዞባ ጎኘ ኣብ እትርከብ ኣሕዳሪት ቤት ትምህርቲ ሞገራይብ ዝነበረ ጸገም ዝስተ ማይ ንምፍታሕ ብምውህሃድ ሚኒስትሪ ትምህርትን መሻርኽትን ክዋደድ ዝጸንሐ ፕሮጀክት ተዛዚሙ። ኣብቲ ሚኒስተር ትምህርቲ ኣቶ ሰመረ ርእሶም ዝተረኽብሉ ናይ ምምራቕ ስነ ስርዓት፣ ተምሃሮ ዝጸንሖም ሽግር ማይ ብምግንዛብ፣ ጎኒ ጎኒ ኣካዳሚያዊ ትምህርቶም ኣብ ምኹዓት መስመራት ማይን ምዝርጋሕ ሻምብቆታትን ብንጥፈት ከም እተዋስኡ ተገሊጹ። ዳይሬክተር እታ ኣሕዳሪት ቤት ትምህርቲ ኣቶ ክብሮም ኣስመሮም ኣብ ዘስምዖ ቃል፣ ንምዕዋት እቲ ፕሮጀክት ንዝተራእየ ውህደት ሞጊሱ። ሚኒስተር ሰመረ ርእሶም ኣብ ዘመሓላለፎ መልእኽቲ፣ እቲ ፕሮጀክት ሙሉእ ብሙሉእ ተዛዚሙ ተምሃሮ ማይ ብምርካቦም የውሃና ድሕሪ ምባል፣ ዘለዎም ካልእ ጸገማት ንምፍታሕ ኣብ ዘካየድዎ ጻዕሪ ሚኒስትሪ ኣብ ጎኖም ከም ዘሎ ሓቢሩ። ኣብ ንኡስ ዞባ ሞልቂ ኣብ ርሑቕ ገጠራት ዝረአ ሕጽረት ኣገልግሎት ጥዕና ንምፍታሕ ሞያውያን ናይቲ ዓውዲ ክሳብ ምምሕዳራት ከባቢ እናተንቀሳቐሱን ኣገልግሎት ይህቡን ጎስጓሳት የካይዱን ከም ዘለዉ ተሓቢሩ። ሓላፊ ማእከል ጥዕና እቲ ንኡስ ዞባ መንእሰይ ሰለሙን ተስፋይ ምስ ነበርቲ ምምሕዳር ከባቢ ዓዲ ምሕረት ኣብ ዝገበሮ ርክብ፣ ጥዕና ህዝቢ ክሕሎ ብቐዳምነት ኣፍልጦኡን ንቕሓቱን ክብ ክብል ከም ዝግባእ ብምጥቃስ፣ ኣብዚ ዝዓለመ ናይ ስራሕ ዑደት ብዝሓየለ ክቕጽልዎ ምዃኖም ኣብሪሁ። ኣኼበኛታት ኣብ ዝሃብኦ ርእይቶ፣ ዓድታት ምምሕዳር ከባቢ ዓዲ ምሕረት ፋሕ ዝበላን ካብ ትካል ጥዕና ምሕድግ ዝበላን ስለ ዝኾና፣ ኣገልግሎት ጥዕና ብቐረባ ከም ዘይረኽባ ጠቒሶም፣ ንነባሪ ፍታሕ ናይ ምጥርናፈን መስርሕ ክድፍኣሉ ተላብዮም። ምምሕዳር ከባቢ ዓዲ ምሕረት ንሽዱሽተ ዓድታት ዝጥርንፍ ኮይኑ፣ ልዕሊ 700 ነበርቲ ኣለዎ። ኣብ እስራኤልን ስዊዘርላንድን ዝነብራ ኤርትራውያን ደቂ ኣንስትዮ ተሳትፎአንን ኣበርክቶአንን ኣብ ሃገራዊ መደባት ንምዕዛዝ ድልውነተን ኣረጋጊጸን። ኤርትራውያን ነበርቲ እስራኤል ብ30 ጥሪ ኣብ ከተማ ተል ኣቪቭ ኣብ ዘቃንዖ ኣኼባ ህዝባዊ መኸተ፣ ንወሳኒ ተራ ደቂ ኣንስትዮ ኣብ ሕብረተሰብ ኤርትራ ብምግንዛብ፣ ኩሉ ካብኣተን ዝሕተት ከማልኣ ምዃነን ቃል ኣትየን። ኣምባሳደር ኤርትራ ኣብ እስራኤል ኣቶ ተስፋማርያም ተኸስተ ኣብ ዘስምዖ ቃል፣ መደባት ሃገራዊ መኸተ ብውህደትን ምምላእን ኣብ ውሽጥን ወጻእን ዝነብር ኤርትራዊ ይሰላሰል ከም ዘሎ ብምብራህ፣ ነዚ ዕማም እዚ ንምዕዋት ንቕሓተን ብምብራኽ ውዳበኤን ከሐይላ ኣዘኻኺሩ። እዚ ከምዚ ኢሉ እንከሎ፣ ሃማደኤ ጨንፈር ስዊዘርላንድ ኣብ ዘካየደ ኣኼባ፣ መደባት ውሁድ ግሎባዊ መኸተ ንምዕዋት ንጥፈታቱ ንምድንፋዕ ከም ዝሰርሕ ገሊጹ። ኣብቲ ወከልቲ 17 ንኡስ ጨናፍር ዝተሳተፎ ኣብ ከተማ ሉዛን ዝተቓንዐ ርክብ፣ መንግስቲ ኤርትራ ንተራን ተሳትፎን ደቂ ኣንስትዮ ንምሕያል ዘሰላስሎ ዘሎ ዕማማት ንዝዓበየ ተገዳስነትን ስራሕን ዝደፍእ ከም ዝኾነ ብምምልካት፣ ደቂ ኣንስትዮ ብትምህርቲ ክስጉማ ተላብዩ።